سلام كمي صنحكم كبرات تخاتاتلتنا نحجم بقار زتفلاليو حدشت معبالتات حيزلكم قريبا لخو سناي مكتتال ابزح على فكرة بقوان ابك اصري بيت صحفت والكملاقي ايسياس نايمة كنافن جي تساويدو كمزة صنحة ومنات منجتات نريد اصنا حبيرم ኣብቲ ኣብ ቀጽራ ዓድሃሎ ተቐቢሩ ዝተረኽበ ናይ መኪና ፈንጂ ብመን ከም ዝተፈጸመ ኳዛጊት ዝተረጋገጸ ሓበሬታ እንተዝሃለወን እንተኾነ እቲ ስርዓት ኣብቲ ተግባር ኢዳለኩም ብዝብል ኣብ ኣስመራ 17 ኣብ ጋሕቲ ላይ 9 ኣብ ደቀ መሓረ 6 ከምኡውን ኣብ መንደፈራ 8 ኣባላት ጸጥታ ኣሲሩ ከም ዘሎ እቶም ምንጭታት ሓቢሮም نحنا بوغنا بزعبات فصام بزملكات ابتا هاجر نزركوب منچتاتنا ابز توكسنا لو تسرعات كونيلو ابتا هاجر تفطيرو بزلو بوليتيكاو نوصن مشي بشابات نكيناتن ك اسروم زدليوم ابالات تا سلازلو بعلو زمهازو كخون كم زخل يوم غليصم بخال زينا اب السودان اب زكير زلو كينات حد حد نسراويت جنرال البرهان زدقف زلو سرعة تقداف كاب سراويت حمتي متنقطع قريب اللم ابتي دروك لتعاموتو او قصير زلو كينات حد حد سودان اب قنتي كاب بوزاحات كبابي تاتو تهاجر تدفي زلو سراويت البرهان دوب مبال زتفلاليو وتهدرو حاجزات قبر كم زلا زحبر ايرترا كاب سراويت حمتي متنقطع زقرب الله زلو دحرتي ኣብ ዞባ ጋሽባርካ ከባቢ ሶብደራት ኣብ ዝርከብ ሰራዊት ኣልቡርሃን ዝስልጥኑሉ ወታደሮ ማዓስከር መጥቃዕቲ ምክያድኡ ኣብቲ ዝከር ዘሎ ኩናት ድሮናት ከይተረፋ ይጥቀም ከም ዘሎ ዝግለጽ ሰራዊት ሕመቲ ኣብ ልዕሊ ሰራዊት ኣልቡርሃን ላዕልዋ ኢድ ብመሓዝ ዝበዝሐ ከባቢታት ሱዳን ተቋጻጺሩ ዘሎ ኮይኑ እንተኾነ ዝተፈላለየ ሓይልታት ንሰራዊት ኣልቡርሃን ደገፊ ገብራ ከም ዘለዋ ብተረጋጋሚ ይኸስስ እዩ President Gizyaw Mimhdar Tigrayi Ato Getachew Radda Ab Tigrayi Bihajji Zirragaf Adki Yighun Fahzibil Sirawit Aykhulluni Kibil Aflitun ጌታቸው ረዳ ነዝዝ ገለጸ ትግራይ ክሳብ ዝመጽ ወርሕ ሰነ ሙሉእ ብሙሉእ ዕጥቃ ከተረክብ ምዃና ኣብ ዝሕብረሉ ዘሎ እዋን ኮይኑ ብተወሳኺ እውን ጎኒ ጎኒ እቲ ምርካብ ዕጥቂ ሰራዊት ፋሕ ናይ ምባል መስርዕ ክከድ ምዃኒኡ ዝሕብር ዘሎ እንተኾነ መሬትና ብናይ ግዳምን ውሽጥን ሓይልታት ተጎቢጡ ውዕል ፕሪቶርያ ተጓዓጺጹ ህዝብና ፍቖዶ ማዓስከራትን ግዜያዊ መዕቆቢታትን ፋሕ ኢሉ እናሃለወን እዚ ዝበሃል ዘሎ ስጉምቲ ምውሳድ ዘይሕሰብ እዩ ክብል ዩ ኣፍሊጡ ግዝኣታዊ ሓድነትን ምርግጋ ማሕበራዊ ህይወትን ከይተረጋገጸ እዚ ዝበሃል ዘሎ ኣይንውዕለኒና ክብል ዝገለጸ ኣቶ ጌታቸው ረዳ ክሳብ ሕጂ ብሰራዊት ኤርትራን ዕጡቋት ኣምሓራን ዝፍጸሙ ዘለዉ ግፍዕታት ከም ኣብነት ጠቒሱ ኣብ ገማግም ባሕሪ ጅቡቲ ኢትዮጵያውያን ተመለስቲ ስደተኛታት ጽዒና ዝነበረት ጃልባ ብሶሉስ 23 ሚያዝያ ብምጥሓላ ቆልዑን ደቂ ኣንስትዮን ዝርከብዎም ብውሕዱ 21 ሰባት ክሞቱን ከለዎ ካልኦት ከባቢ 30 ድማ ሃለዋቶም ከም ዘይተፈልጠ ኣቐዲሙ ተሓቢሩ እዮም 33 ሰባት ብህይወት ከም ዝደሓኑ ዝሓበረ ኣህግራዊ ማሕበር ስደተኛታት ብወገኑ ናይ 23 ሰባት ሃለዋ ተሳኢኑ ከም ዘሎ ኣረጋጊጹን እታ ጃልባ ካብ የመን ዝምለሱ ኢትዮጵያውያን ስደተኛታት ጽዒና ምንባራ ዝገለጸ እታ ሓበሬታ ኣብ ዝሓለፈ ቅንያት እውን ብተመሳሳሊ 38 ኢትዮጵያውያን ስደተኛታት ኣብ ገማግም ባሕሪ ጅቡቲ ከም ዝጠሓሎ እቲ ኣህግራዊ ትካል ገሊጹ እዩ ሎሚ ድሒሩ ብዛዕባ እቲ ኣብ ዕለት 23 ሚያዝያ 224 ዘጋጥመ ሓደጋ ምጥሓል ዝወፀ ሓበሬታ ከም ዘረድኦም እቶም ስደተኛታት ናብ ገማግም ባሕሪ ጅቡቲ ምስ ተጸጉዑ ኣብቲ ከባቢ ዝነበሩ መንነቶም ዘይፈለጥዎም ዕጡቓት ነታ ጃልባ ናብ ማእከል ባሕሪ እናደፍኡ ብምርሓቕ ምስ ከውሒ ክትጋጨው ብምግባር ከም ዘጠሓልዎም ተረጋጊጹሎም ካብቶም ኣብታ ጃልባ ዝነበሩ 77 ሰባት ህይወቱ ዝደሓነ ሓደ መንእሰይ ኣብ ዝሃቦ ሓበሬታ ናብ ገማግም ባሕሪ ጅቡቲ ኣብ ዝተጸጉዕሉ እዋን መልሕቕ ሰዲዶም ዶ ብምባል ክወርዱ ኣብ ዝዳለውሉ ዝነበሩ እዋን እቶም ዕጡቓት መጺኦም መልሕቕ በቲኾም ናብ ማእከል ባሕሪ እናደፍኡ ኣብ ዝወስድዎም ዝነበሩ እዋን ብስም ኣላህን እግዚኣብሔርን ለሚና ምስ መዓብዮምና ክብል ፍርቆም ካብቶም ምስኡ ዝነበሩ ከም ዝሞቱ ብሓዘን ገሊጹም
አብ ታንዛኒያ ብዙ ወረደ ህወብላ ዝተሐወሶ ብርቱዕ ዝናብ ብወሕዱ 155 ሰባት መቕታሎ ንቀዳማይ ሚኒስተር እቲ ሃገር ብምጥቃስ ኣገልግሎት ዜና ፈረንሳ ሓቢሮም። በቲ ዝወረደ ዝናብ ኣስታት 200,000 ዜጋታት እቲ ሃገር ክመዛበሉ እንከለዎም ኣሸሓት ገዛውቲ ኣዕንዮ ሕርሻታት ደምሲሱን ትሕተ ቅርፂ እቲ ሃገር ኣፍሪሱ ምህላውን እውን እቲ ዜና ሓቢሩ እዮም። በቲ ዝወረደ ዝናብ ከባቢ 236 ዜጋታት እውን ምቑሳሎም ተፈሊጡሎም። እቲ ዝናብ ኣብ ብዙሓት ከባቢታት እቲ ሃገር ሓደጋታት ኣስዒቡ ዘሎ ኮይኖም ዛጊት ቁፅሪ ምዉታትን ዝተመዛበለ ህዝብን ክውስኽ ከም ዝኽእል እዩ ዝሕበር ዘሎም። ኣብ ሃገራት ምብራቕ ኣፍሪቃ ኢሊኖ ዝሰነዮ ዝናብ ከቢድ ጉድኣታት የውርድ ከም ዘሎ ዝፍለጥ ኮይኖም ኣብ ኬንያ 13 ሰባት ክቐትል እንከሎ ኣብ ቡሩንዲ ድማ ኣስታት 100,000 ዜጋታት ምምዝባሎም ይዝከር። ኣብ ጥቅምቲ 1997 ከምኡ እውን ጥሪ 1998 ኣብቲ ከባቢ ዝወረደ ብርቱዕ ዝናብ ካብ 5 ጎርባብቲ ሃገራት ኣስታት 6,000 ዜጋታት መቕታል እውን ናይ ቀረባ ተዘክሮ እዩ። ብጀነራል መሐመድ ሓምዳን ዳጋሎ ወይ ከዓ ሕመት ዝምራሕ ፈጣን ሓይልታት ሱዳን ኣብ ዝሓለፈ ዓመት ጥራይ ልዕሊ 160 ደቂ ኣንስትዮ ከም ዝጨወየን ሓዱሽ ፀብጻብ ሕብራት ሃገራት ገሊፆም። እዚ ብዛዕባ ምስ ግጭት ዝተኣሳሰር ዓመት ዝምልከት ፀብጻብ ካብ ጥሪ ክሳብ ታሕሳስ 2023 ዝሽፍን ትማሊ ሰሉሲው ናብ ባይቶ ፀጥታ ሃገራት ቀሪቦም። ውድብ ሕብራት ሃገራት ብዛዕባ ምጭዋይ ልዕሊ 160 ዋልድን ኣብ ማእሰርቲ ዝርከባ ደቂ ኣንስትዮን ተኣማንነት ዘለዎ ፀብጻብ ምዃኑ እውን ገሊጹሎም። ኣብ ካርቱም ዝተጨውያ ደቂ ኣንስትዮ ኣብ ናይ ፅዕነት መካይን ብሰንሰለት ተኣሲረን ናብ ካልእ ከባቢታት ብፍላይ ድማ ናብ ዳርፉር ከም ዝተሰጋገራ ገለ ካብኣተን ድማ ኣብ ምንዝርና ወይ ድማ ጉዱድ ምርዓ ንክኣትዋ ከም ዝተገብረ እውን ኣብሪሆም። እዚ ከምዚ ኢሉ እንከሎ ኣብ ግብፂ 16 ደቂ ኣንስትዮ ኣብተን ብኩናት ዝዓነዋ ሱዳንን ጋዛን ዘለዋ ደቂ ኣንስትዮ ንምድጋፍ ሰለማዊ ሰልፊ ኣብ ዘካይዳሉ ዝነበረ እዋን ብሓይልታት ፀጥታ ሃገር ከም ዝተቐየዳ ተሓቢሮም። እተን ጋዜጠኛታት ተጣበቕቲ ሰብኣዊ መሰላትን ደለይቲ ፍትሕን ዝርከበን ደቂ ኣንስትዮ ድምፀን ኣብ ዘስማዓሉ ዝነበረ እዋን ብሓይልታት ፀጥታ ግብፂ ከም ዝተበተና እዩ ናይ ዓይኒ መሰኻክር ንኣራብ ኒውስ ሓቢሮም። ተጣባቂ ሰብኣዊ መሰላት ካልድ ዓሊ ኣብ ናይ ፌስቡክ ገጹ ከም ዝፀሓፎ ክሳብ ሕጂ 2 ደቂ ተባዕትዮ ዝርከብዎም ናይ 18 ኣስማ ዝርዝር ተኣኪቡ ከም ዘሎ እዩ ሓቢሮም። ንሱ ብተወሳኺ ፖሊስ ነቶም ሰልፈኛታት ብሓይሊ ክበታቱንን ካህርሙን ዘርኢ ተንቀሳቐሲ ስእልታት ኣብ ማሕበረ መራኸቢታት ከም ዝተዘርግሐ እውን ሓቢሮም። ኣብ 1991 ደው ዝበለ ኩዕታ ነዳዲ ሶማል ዳግም ይበራበር ከም ዘሎ ተሓቢሮም። ብኩባንያታት ሸቭሮን፣ ኢኒ፣ ኤክሶን ሞቢልን ሸልን ዝርከብዎም ዓለም ለኸውያን ኩባንያታት ነዳዲ ኣብ 1950ታት ኣብ ሶማልያ ዳህሳስ ጀሚሮም እኳ እንተነበሩም ኣብ መጀመርታ 1991 እቲ ሃገር ናብ ኩናት ሓደ ሕድ ምስተሸመመት ግን ደው ከም ዘበሉ ዝፍለጥ እዩ። ብመሰረት ካብ ሶማል ዝተረኽበ ሓበሬታ ቱርኪ ካብ ዝመፅእ ዓመተ 2025 ጀሚራ ኣብ ሰፊሕ ገማግም ባሕሪ እቲ ሃገር ነዳዲ ምኩዓት ክትጅምር እያ። ዋና ዳይሬክተር ሚኒስትሪ ነዳድን መዓድን ሶማል መሐመድ ሃሺ ዓብዲ ንኣገልግሎት ዜና ቢቢሲ ሶማል ኣብ ዝሃቦ መግለፂ እውን ነዚ ኣረዲኡ እዮም። እቲ ኩዕታ ነዳዲ ኣብ ኣውራጃታት ባራዌን ሆቪዮን ከም ዝካየድ ዝገለፀ ሚኒስትሪ መዓድን ሶማል ባራዌ ካብ ርእሰ ከተማ ሶማል መቃዲሾ ንደቡብ ኣስታት 200 ኪሎ ሜትር ርሕቃ ትርከብ ኮይና ሆቪዮ ድማ ኣስታት 500 ኪሎ ሜትር ንሰሜናዊ ምብራቅ ርሕቃ ትርከብ እያ። ፕረዚደንት ሶማል ሓሰን ሼክ ማሕሙድ እቲ ሃገር ንኣህግራውያን ኩባንያታት ንንግዲ ክፍቲ ምዃና ኣብ ዝሓለፈ እዋን ኣውጅኡ። ሶማል ኣብ ወርሒ ለካቲት ናይ ዝዓመ እዚ ፀጥታ ገማግም ባሕራ ንምውሓዝ ዝዓለመ ስምምዕ ምስ ቱርኪ ከም ዝተፈራረመት ዝዝከር እዩ። ኣብቲ ግዜ ቀዳማይ ሚኒስትር ሶማል ሃምዛ ዓብዲ ባረ ሶማልያ ኣብ ኣህግራዊ መድረኽ መሻርክቲ ፍታውን ሓውን ክህልዋ ኣይድሕር ምባል ነቲ ምስ ቱርኪ ዝተገብረ ናይ ምክልኻልን ቁጠባን ስምምዕ
بيت مغر منيسترات دحر مصداقو تاريخو معالت كبل غاليس نيروم بمسرات اتسممع تركي نحيل بحر صومال سلطنان مسارحتاتن كتهب كما توساق دمان تمياو قزقات صومال كاب كم قبرش برا كرسنا بحري كم اون متتتاوسات نيتازا امسولو سقاتات كتكالا خلولو مخاناون تغاليس نيروم اتن مجمرتا قزي بشو منتلكاتيت بمنيسترات مكل خالك لتين هاقراز تختم اسممع نعصر تعانات اب قبركو وعلمخانقا سب مزي صوماليا قاليس امم باروم يذكر.